ሰላም ኣብ ኩሉ ኩርናት ዓለም ትርከቡ ኣሕዋት ብመጀመርታ ሰላምን ጥዕናን ኣብ ዘለኹምዎ ይምነልኩም። ቀፂለ እዛ ሕጂ ዘዳለዋ ቪድዮ ወይ ድማ ፊልም ካብ ብዙሓት ኣሕዋት ሳብስክራይብ ክንገብር ደልና ግን ሳብስክራይብ ክንገብር ምስ ፈተናስ ምስራሕ ይኣብየና ኣሎ። ስለዚ ከመይ ጌርና ሳብስክራይብ ክንገብር ንኽእል ኢልኩም ዝሓተትኩም ኣለኹም። ስለዚ ካብ ንነብሱ ወከፍ ንሓደ ንሓደ ዝምልስ በዚ ብመልክዕ ቪድዮ ገይረ ከመይ ጌርኩም ሳብስክራይብ ከም ትገብሩ ኣብዚ ከሪአኩም እየ ተኸታተሉኒ። ሕጂ ብክልተ ኣገባብ ከሪአኩም እየ እቶም ዩቱብ ዘለኩም ኖርማል ኣብ ዩቱብ ምስ ኣተኹም ከምዚ ክመፀኩም እዩ። ዩቱብ ኣትኩም ኣለኹም ኣብዚ ሰርች ዝብል ዘሎ ኣብ ዩቱብ ንኣትና ዘለና ሰርች ዝብል ዘሎ ትሪእዩ ኣለኹም። ኣብኡ እንተድኩም ክትፅፉ ኢኹም እቲ ናተይ ናይ ዩቱብ ቻነለይ ስም ኢኣር ቢም ሳን ኣካዳሚክ ስኩል ከምዚ ጌርኩም ምፅሓፍኩም ኣብዚ ክመፀልኩም እዩ። ስለዚ እዛ ትሪእዋ ዘለኹም እዚኣ ስም እዚኣ ብቐጥታ እዛ ፅሓፍናያ እዚኣ ናተይ ናይ ዩቱብ ቻነል ስም እያ። ስለዚ ኣብኣ ትጥውቑ ማለት እዩ። ኣብኣ ምስ ጠወቕኩም ናብዚ ገፅ እዚ ከምፅአኩም እዩ። ናትኩም ናይ ላፕቶፕኩም ስክሪንሽት ነዚ ናይ ዩቱብኩም ስክሪን ነዚ ክመስል እዩ ማለት እዩ። ስለዚ ኣብዛ ትሪእዋ ዘለኹም እዚ ናተይ ናይ ዩቱብ ናተይ ሎጎ እዩ። ስለዚ ወይ ብቐጥታ ኣብዚኣ ትሪእዋ ዘለኹም ብየማን ሳብስክራይብ ትገብሩ ወይ ድማ ኣብዚኣ ተኣትዉ እሞ እዚኣ ምስ ጠወቕኩም ናበይ ከምፀኩም እየ ናብቲ ናተይ ናይ ዩቱብ ቻነለይ ገፅ ከምፀኩም ማለት እዩ። ስለዚ ኣብዚ ምስ መፃኹም ኣብ ዘለኩም ክንደይ ቪድዮታት ከም ዝወረደ እንታይ ዓይነት ቪድዮታት ከም ዘሎ እንደገና ብዛዕባ ምንታይ እዚ ናተይ ናይ ዩቱብ ቻነለይ ዝገልፅ ኣብ ዘሎ ድሕሪኡ ኣብዚኣ ትሪእዋ ኣለኹም ብየማን ኣብዚኣ ሳብስክራይብ ትብል ቀያሕ ኣላ እዛ ቀያሕ ትሪእዋ ዘለኹም ኣብዚኣ ሳብስክራይብ ትብለላ ኣብዚኣ ምስ ጠወቕኩም ሕብሪ ክትቅይር እያ። ስለዚ ሕብሪ እንድሕር ዳ ቀይራ ሳብስክራይብ ገርኩም ኣለኹም ማለት እዩ። ንኣብነት ሕጂ ክትወቃ ኣብዚኣ ሳብስክራይብ ትብል ዘላ ጠዊቕ ኣለኹ እንተኮይናላ ሳብስክራይብድ ይብለና ኣሎ ሕብሪ ቀይራ እንደገና እንታይ ኢሉኒ ሳብስክራይብድ ዝብል መፂ ኣሎ። ስለዚ ከምዚኣ ምስ መፀት ነብሲ ወከፍ ዘውረድክዎ ፊልም ብቐጥታ ክመፀኩም እንድሕር ዳ ደሊኹም ኣብዚኣ ቃጭል ወይ ድማ ደወል ኣብዚኣ ትጥውቑ እሞ ሰለስተ ኣማራፂታት ኣለኩም። ኣብዛ ቀዳመይቲ ዘላ ኦል ትብል ኣብኣ እንድሕር ዳ ጠዊቕኩም ነዚ ዝመስል ክኸውን እቲ ደወል ወይ ድማ ትቃጭል። ስለዚ ነብሲ ወከፍ ዘውረድክዎ ፊልም ኣብ ግዜ ናብ ሰዓትን ብቐጥታ ናባኹም ክመፀኩም ይኽእል እዩ ማለት እዩ። ብካልእ ኣገባብ ከዓኒ እንታይ ክንገብር ንኽእል ኢና ንኣብነት ዩቱብ እንድሕር ዳ ኣብ ሞባይልኩም ዘይትጥቀሙ እንድሕር ዳ ኮይንኩም ኣብዚኣ ጉግል ተኣትዉ ጉግል ኣትኩም ዩቱብ ኢልኩም ትፅሕፉ ዩቱብ ኣብዚኣ መፅኣ ኣላ ቀዳመይቲ ኣብኣ ንጥውቕ ኣብኣ እንደገና ኣብዚ ቀዳመይቲ ዘላ ዩቱብ ትብላላ ኣብዛ ዩቱብ ኣቲና ንጥውቕ ማለት እዩ። ሕጂ ልክዕ ናብታ መጀመርታ ከሪአኩም ፀንሑ ከምኡ ዓይነት ክመፅእ ማለት እዩ። ናትና ናይ ስክሪን ናይ ሞባይልና ወይ ድማ ናይ ኮምፒተርና ወይ ናይ ላፕቶፕና ነዚ ክመስል እዩ። ስለዚ ኣብዛ ሰርች ትብል ዘላ ናይ መጀመርያ ኣብዚኣ እንታይ ክትፅሑ ኢኹም ከምዛ ቀዲምና ክንገብሮ ፀንሓ ኢኣር ናተይ ናይ ዩቱብ ቻነለይ ስም ማለት እዩ ቢም ሳን ኣካዳሚክ ስኩል ኢልኩም ምፅሓፍኩም ልክዕ ኣብቲ ንኣንትዎ ክንገብሮ ዝፀሓፍና ከምኡ እዩ ማለት እዩ። ኣብዚኣ ክትጥውቑ ኢኹም ኣብዚኣ ምስ ተወኩም ናብዚ ከምፀኩም ናብዚ ገፅ ከምፀኩም እዩ። ብድሕሪ ኣብዚኣ ትሪእዋ ዘለኹም ዝተፈላለዩ ሕብርታት ዘለዋ ናይ ዩቱብ ቻነለይ ሎጎ ማለት እዩ። ኣብኣ ትጥውቑ ኣብኣ ምስ ጠወቕኩም ናብ ናተይ ገፅ ናይ ዩቱብ ቻነለይ ከምፀኩም እዩ። ሕጂ ግን ኦልሬዲ ኣነ ሳብስክራይብ ስለ ዝገበርክዎ ተኣሽሙ ኣሎ ግን ከምዚ ክመፀኩም ይኽእል እዩ። ከምዚ ክኸውን እንድሕር ዳ ሳብስክራይብ ተዘይገርኩም ነዚ ክመስል ኣለዎ። ሳብስክራይብ ተገይርካ ካልእ ሕብሪ ይፀንሕ። ሳብስክራይብ ተዘይገርኩም ግን ከምዚኣ ክትፀንሐኩም እያ። ስለዚ ኣብዛ ሳብስክራይብ ትብል ዘላ ትጥውቕዋ ኣብዚኣ ምስ ጠወቅኩም እንተኮይናላ ሳብስክራይብ ገርኩም ኣለኹም ማለት እዩ። ስለዚ ነብሲ ወከፍ ቪድዮ ዘዘውረድኮ ክትሪኡ እንድሕር ዳ ደሊኹም ወይ ብቐጥታ ክመፀኩም እንድሕር ዳ ደሊኹም ከዓ ከምታ ዘረኣኹም ኣቐዲመ ኣብዚኣ ትጥውቑ ኣብዛ ቃጭል እዚኣ ብድሕሪ ኦል ትብል ዘላ ቀዳመይቲ ትመርፅዋ ነዚ ዝመስል ምልክት ክበኩም እዩ። ስለዚ ካብዛ ሰዓት እዚኣ እንታይ ኮይንኩም ኣለኹም ተኸታተልቲ ወይ ድማ ብቐጥታ ዘዝወረደ ቪድዮ ናባኹም ናብ ናይ ዩቱብኩም ከም ዝመፀ ምልክት ክነግረኩም እዩ ማለት እዩ። ዘዝወረደ ከዓኒ ክትከታተሉን ክትሪኡን ትኽእሉ ኢኹም። ስለዚ ነዚ ይመስል ንእትገብሩለይ ሓገዝን ሞራልን ልቢ እየ ዘመስግን። ይቐኒለይ ተጥዕሙ ንኹላትኩም ባይ